Hello, this is Sofwan Tesfit. Welcome to Abel Tesfit's podcast. Hello, welcome to my podcast. This is your host, Abel Tesfit. Thank you, ኤደን። ናይ ሎማዓንቲ ጋሻና ኤደን ቀለታ እያ። ኤደን ቀለታ ናይ ሪል ስቴት ኤጀንት ኣብ ቶሮንቶ ከተማ ትቕመጥ። ዕድመይ ኣኽቢርኪ ምምጻእኪ ብጣዕሚ የመስግነኪ ብሽመይን ብሽም ተኸታተልቲ ናይዚ ፕሮግራም። ብመጀመርያ ነብስኺ ተላልይና። መጀመርያ የቐንየለይ ዝዓደምካኒ ናብቲ ፕሮግራምካ። ሽመይ ኤደን ቀለታ እዩ። ምስ ድሪም ሜከር ሪልቲ ዝበሃል ብሮከረጅ እየ ዝሰርሕ። እዚ ስራሕ ካብ ዝጅምሮ ሓደ 7 ዓመት ኮይኑ ኣሎ። ዋው። ያ። Thank you, ኤደን። ኦራይት፣ ሕጂ ሓደ ሰብ ገዛ ክገዝእ ተደልዩ ስኒ ከመይ እቲ ጋይድ፣ ኣነ ሕጂ ገዛ ክገዝእ ሓስብ ኣለኹ ተኢለኪ ስኒ ከመይ ጋይድ ትገብርኒ ወይ ከመይ ተርእይኒ እቲ መገድታት ገዛ ክገዝእ? ኣነ ሕጂ እንታይ እየ ዝብል፣ ቅድሚ ናብ ዝኾነ ይኹን ቦታ ምኻዶም ወይ ምምፅኦም ነብስኻ ስትሬን ክትገብራ ፅናሕ ባዕልኻ። ሕጂ ሲ ብዙሕ ኢንፎርሜሽናት ኣሎ፣ ዌብሳይት ኣሎ፣ ማጋዚናት ኣሎ፣ ጋዜጣታት ኣሎ ናይ ብዛዕባ ሪል ስቴት ሊስቲንግስ ዘለዎ። ፋሚሊየር ግበሮ ነብስኻ ሲ ኣላልዮ፣ እንታይ እንታይ እዩ ዘሎ፣ እንታይ እዩ ደሎ ማርኬት ብዛዕባ ሓደ ሓደ ሎኬሽናት ሲ እቲ ትረንድ ናይ ስፐሲፊክ ኤርያ ደሎ እቲ ማርኬት ከመይ ኣሎ፣ እቲ ዋጋታት the same ድዩ ደሎ ይጎድል ድዩ ደሎ፣ ኣብ ማርኬት ክንደይ ይጸንሕ ኣሎ፣ እንታይ ዓይነት ገዛውቲ ኣሎ፣ እንታይ ዓይነት ሎኬሽን እንዳንበብካ ሲ ነብስኻ ትሬን ግበራ፣ ነብስኻ ኣላልዮ ምስቲ ናይ ገዛውቲ እሞ ደሓር ካብኡ ተበጊስካ ናብቲ ኔክስት ስቴፕ ትኸይድ ማለት እዩ። ኦኬ። እዚ ክብል ከለኹ ግን ኩሉ ባዕልኹም ፈሊጥኩሞ ምፁ፣ ባዕልኹም ተላሊኹም ምፁ ማለት ደይኮነሲ፣ ነቲ ገዛኣይ ወይ ነቲ ኣብቲ ፕሮፐርቲ ናይ ምድላይ ደኣቱ ደሎ ሰብሲ ኢዚ ንክኾነሉ ሓትት ኢንተራክት ክገብር ንማለት ደኣ እዩ እምበር ዋላ ሓንቲ ነገር ከይፈለጥካ ትኽኢልካ ናብቲ ኤጀንት ትኸይድካ እቲ ኤጀንት ንሱ ሓደ ብሓደ he can walk you through or she can walk you through ከረድኣካ፣ ትሬን ክገብረካ ከላልየካ ይኽእል እዩ። ግን እዚ ኩሉታት ፈሊጥካ ምስ ትመጽእ ግን ንዓኻም ኢዚ ይኾነልካ፣ ተሓትት ኢዚ ኢንተራክት ንምግባር ማለት እዩ። ኦኬ፣ ስማርት ባየርስ ዝኾኑ ማለት እዩ። እወ። And your second point is እንታይ ክገብሩ ኣለዎም ካልእ ንክዳለዉ? ሕጂ እታ ሰከንድ ፖይንት ከዓ ዋላ ናባና ተመፂኦም ንሕና ሞርጌጅ ፕሪ ኣፕሩቫል ንክኾኑ ንሰዶም እንዲና፣ ግን ንሳቶም መጀመርያ እቲ ባየር ናይ ክንዲ ምንታይ ገዛ እዩ ኣፎርድ ዝገብሮ ወይ ከዓኒ ክንዲ ምንታይ ዝኣክል እዩ ዳውን ፔመንት ዘለዎ። ኦኬ። እቲኦም ለንደርስ ወይ ባንክ ኮይኑ ናብ ባንክ ካም ክትከይድ ትኽእል ኢኻ፣ ናብ ሞርጌጅ ብሮከር ክትከይድ ትኽእል ኢኻ። ክልቲኦም the same ስራሕ ይሰርሑልካ። ዩዥዋሊ ንሳቶም እቶም ለንደራት which is እቶም ገንዘብ ደለቅሑኻ ነቲ ሞርጌጅካ 20% ዳውን ንክትገብር እቲ ዋጋ ናይቲ ገዛ ንሳቶም እዮም እቲ ፐርቸስ ፕራይስ ወይ ከዓኒ ዋጋ ናይቲ ገዛ ዝውስኑልካ። ማለት ሃውስሆልድ ኢንካምካ እቲ ትገዝኦ ገዛ ካብ ሰለስተ ክሳብ ሓሙሽተ፣ three to five times ኤክሲድ ክገብር የብሉን እቲ ፐርቸስ ፕራይስ ማለት እዩ። ፐርቸስ ፕራይስ ማለት። ኢንካምካ እንተ ደኣ በቲ ኢንካምካ ሲ ታይምስ three to five። Three to five. Three to five times ካብኡ ንላዕሊስ ክበልፅ ኣይደልይዎን እዮም እቲ ፐርቸስ ፕራይስ። ስለዚ እታ ካልአይቲ ፖይንት ንስኻ እቲ ናትካ ኣፎርደብሊቲ እቲ ትኽእሎ ኩሉ ዲተርማይን ትገብሮ። ደሓር ኣፍታ ሳልሰይቲ ደሰይ ምስኣ ምስታ ካልአይቲ ዝተሓሓዘት እያ፣ ጌት ፕሪ ኳሊፋይድ። ኣብ ባንክ ከይድካ ወይ ኣብ ሞርጌጅ ብሮከር ከይድካ ሞርጌጅ ፕሪ ኣፕሩቫል ግበር። ኦኬ። ሕጂ ንሳቶም ቅድሚ ገዛ ምርኣይካ፣ ቅድሚ ሎኬሽን ምምራፅካ፣ ቅድሚ እቲ ኩሉ ኣሎ ሓደ ሓደ ናይ ፋይናንሻል ወረቃቅቲ ድሓቱኻ፣ ከም ኢንካምካ፣ ክንደይ ሴቪንግስ ኣለካ ወላ ኢንቨስትመንትታት ድለካ፣ እዚ ኩሉ ክስታይ ካልኩሌት ገይሮም እቲ ሞርጌጅ ፕሪ ኣፕሩቫል ዝበሃል ይህቡኻ። እሳቶም እዮም ናይ 500,000 ገዛ ፐርቸስ ፕራይስ ፈቂድናልካ ኣለና ወይ ናይ 600,000 ድብሉኻ። ኦኬ፣ እሳቶም እዮም እቲ ፐርቸስ ፕራይስ ድነግሩኻ፣ ክንዲ ምንታይ ዳውን ፔመንት ጌርካ ኣለኻ። ነዚታት ካልኩሌት ክገብሩ ናታቶም ካልኩሌሽን ኣለዎም። ክንደይ ኢኻ ኣፎርድ ትገብሮ፣ እቲ ኩሉ ኤክስፐንስስካ፣ ናይ ዴይሊ ክስታይካ ክንደይ፣ እቲ ሳይዝ ናይቲ ፋሚሊኻ፣ እቲ ኩሉ ኤክስፐንስታት ካልኩሌት ገይሮም ናይ ክንደይ ገዛ ኣፎርድ ከም ትገብሮ ንሳቶም እነግሩኻ ማለት እዩ። እዚኦም እቶም ብሮከርስ ድዮም ወይ እቶም ባንክ እዮም? ክልቲኦም። ክልቲኦም እቶም ለንደርስ፣ እቶም ደለቅሑኻ። ደለቅሑኻ። እወ፣ ናብ ሞርጌጅ ብሮከር ክትከይድ ትኽእል ኢኻ፣ ናብ ባንክ ክትከይድ ትኽእል ኢኻ። ክልቲኦም the same ስራሕ እዮም ዝሰርሑልካ። ክልቲኦም ከዓ እዮም ድነግሩኻ ናይ ክንዲ ምንታይ ባጀት ክትገዝእ ከም ዘለካ። እወ። ያ፣ ሕጂ እታ ናይ ሰለስተ ወይ five times or three to five times. Three times. So ንምሳሌ ኣነ 100,000 ገብር ተኮይነ፣ then they multiplied by three times ማለት እዩ። Three to five times. ካብኡ ግን ክበልፅ የብሉን። ተረዲካ? እቲ ዘለቅሑኻ ማለት እዩ። ዘለቅሑኻ። እወ፣ ካብኡ ኤክሲድ እንድሕር ኮይኑ ሲ እስኻ ሲ ስትረስ ክትከውን ኢኻ፣ ማንትሊ ፔይመንትኻ። ሕጂ ንሳቶም they want to make sure እቲ ማንትሊ ፔይመንትኻ ሲ it's affordable ንዓኻ ስትረስ ደይገብረልካ። ንዕኦም ከዓ they want to make sure you're paying them back. Paying back. እወ፣ ካብ ዓቕምኻ ንላዕሊስ ኣይክፈቕዱልካን እዮም። እቲ ሰብ sometimes ኖ ኖ ንዓይሲ ዝያዳ ይፍቀዱለይ፣ ዝያዳ ክስታይ ይብለካ፣ ግን it's for your own sake ክትሓስቦ ከለኻ ደይ ዓቕምኻስ ኣይፈቕዱልካን እዮም ማለት እዩ። እወ። Okay, thank you. And what's next point? Next point፣ ኣብዛ ሕጂ ክንዛረበላ ፀናሕና ሳልሰይቲ ፖይንት ኣብኣ ከለኹ ከዓ ሕውስ ከብለልካ፣ ብዙሓት ሰልፍ ኢምፕሎይድ ኣለዉ ማለት እዮም ደቂ ዓድና፣ ናታቶም ትካል ደለዎም። It could be anything ማለት ሲ ታክሲ ክህልወካ ክእል፣ ዝኾነ ይኹን ነገር ክህልወካ ክእል። ሕጂ እንተ ደኣ ገዛ ክትገዝእ ሓሳብ ኣለካ፣ ኣቐዲምካ እቲ ክሌም ትገብሮ ኢንካም ሲ ብዙሕ ኮይኑ ክፀንሕ ኣለዎ። ምክንያቱ እንተ ደኣ ገዛ፣ I know፣ እንተ ደኣ ገዛ ክትገዝእ ደሊኻ እሞ እንድሕር ዓመታዊ ትሕቲ 20,000 ክሌም ትገብረኻ ኣንዋል ኢንካምካ፣ እቲ ብለንደር ኮይኑ እቲ ባንክ ኣውቶማቲካሊ ኣፕሩቭ ኣይገብረካን እዩ። ዓቕሚ የብሉን። ዓቕሚ የብልካን እዩ ድብለካ። ሕጂ እንድሕር ፕላን ኣለካ ክትገዝእ፣ ናይ ድሓለፈ 2 ዓመት ፅቡቕ ኢንካም ከም ዘእተኻ ጌርካ ክሌም ግበሮ። ካብኡ ድሓር ንዓኻስ ኢዚ እዩ ድኾነልካ። ተረዲእካ? ኣብኣ ከለኹ ክውስኸላ ብዙሕ ከምኡ ሽግር ስለ ዘጋጥም፣ ዋላ ፅቡቕ እንዳእተኻ ከለኻ እንድሕር 17,000፣ 20,000 እየ ዘእቱ ኢልካ፣ then automatically ኣፕሩቭ ኣይገብሩኻን ማለት እዮም። ኦኬ፣ so እቲ ፕሩፍ ኦፍ ኢንካም ካብ ረቨኒው ካናዳ ድዮም ዝረኽቦ ወይ እትዋትካ ካበይ እዮም ዝረኽቦ? እስኻ እቲ ኢንካም ታክስ ፋይል ክትገብር ከለኻ እቲ ማክሲመም ኣማውንት ጌርካ ትገብሮ። ትገብሮ፣ ኦኬ። ዳሓር እቲኦም ለንደርስ ኮይኖም፣ እቶም ሞርጌጅ ብሮከርስ ኮይኖም፣ እቲ ናይ the past 2 years income tax ክስታይ ኣምፃልና እዮም ድብሉኻ። ሕጂ ንኣብነት 2018 ኣለና፣ ናይ 2017 ናይ 2016 ኢንካም ታክስ ኣምፃልና ክብሉ፣ ኣብኣ ኩላታ ኢንካምካ ስለተርእዮም ብኣኣ መሰረት and then down payment ካ ፕሪ-ኣፕሩቭ ይብሉኻ ማለት እዩ። All right. Okay, what's next? ኔክስት ሕጂ ዋላ ናባና ተመፂኦምም ሞርጌጅ ብሮከራት ኣለውና፣ ናብኣቶም ንሰዶም። ግን እዚኢታት እንድሕር ገይሮም መፂኦም ከዓኒ ብድሕሪኡ find the right real estate agent. ኤጀንት ድለይ። ኤጀንት ድለይ፣ ኦኬ። ያ፣ ሰብኣይ ይኹን ሰበይቲ ይኹን፣ ዝበለፀ እቲ ቋንቋኻ ድርዛረብ ኤጀንት ኩሉ ትረዳዳእ ማለት እንድዩ። ብዙሓት ደቂ ዓድና ኤርትራውያን ኤጀንትታት ኣለዉ። ምስኣቶም ኬድካ ትማኸር፣ እቲ ደድልየካ እቲ your needs and your wants ዲስካስ ትገብር ማለት እዩ። ሕጂ ንሳቶም ከዓኒ እቲ ዘሎ ኩሉ ነገር እቲ ኤጀንት የረዳእካ። ሎኬሽን ኣበይ ትደሊ፣ እንታይ ዓይነት ገዛ ኢኻ ትደሊ፣ እዚ ኩሉ ምስቲ ኤጀንትኻ ትዘራረብ ማለት እዩ። እዚ ግን እቲ ፕራይስ ምስ ወሰንካ እዩ። እንድሕር እቲ እስኻ ትደልዮ ሎኬሽን፣ እስኻ ትደልዮ ዓይነት ገዛ፣ ንኣብነት እቲ ባንክ 500,000 ጥራሕ እንድሕር ፈቒዱልካ እቲ መግዝእ ገዛ፣ እስኻ ግን እቲ ትሪኦ ዘለኻ ሎኬሽንን እቲ ትሪኦ ዘለኻ ገዛን ናይ ልዕሊ 700 ወይ ከዓኒ ካልእ እንተኮይኑ፣ ኣብኡ ብዙሕ ግዜ ኢኻ ተጥፍእ ኢኻ እምበር እቲ ባጀት ስለ ዘይፈቕዶ ካብቲ ፈርስት ቾይስካ ወፂኻ ኣብቲ ሰከንድ ቾይስካ ተኣቱ ማለት እዩ። እወ፣ ሕጂ ነታ ኩላ ትውስናሲ እታ ፐርቸስ ፕራይስ እንድያ፣ ብኣኣ መሰረት ነቲ ኤጀንትኻ ንዓኣ ኮይኑ ንዕኡ ኮይኑ ትደልዮ ሎኬሽን ትነግሮም፣ እንታይ ዓይነት ገዛ ምዃኑ ትደልዮም፣ ላይክ ፊኒሽድ ቤዝመንት ኣፓርትመንት ዘለዎ ዲኻ ትደሊ፣ ከም ኢንካም ፕሮፐርቲ ዲኻ ክትጥቀመሉ ትደሊ፣ ነቲ ሞርጌጅ ምሕግዘካ ብዙሕ ነገር ኣሎ። እሱታት ትዘራረብ። ብኡ መሰረት እቲ ኤጀንት ከዓኒ ኣብቲ ንስኻ ትደልዮ ሎኬሽን፣ እቲ ንስኻ ትደልዮ ዓይነት ገዛ ይደልካ ገዛ ማለት እዩ። ሓደ ነጥቢ ኣሎ ከዘኻኽረኩም ዝደሊ፣ ከምኡውን ኤደን ሜንሽን ገይራትለይ ማለት እዩ፣ ሪኮርድ ምስ ገበርናያ፣ እቲ ናይ ኣፎርዳብሊቲ ካልኩሌሽን ንግበር እቲ ጀነራል ኢንፎርሜሽን እያ ፕሮቫይድ ገይራትልና። So እቲ affordability calculations ኣብ different companies could be different። ከምኡ እውን እቲ ትምህርታዊ ኢንፎርሜሽን ክህበኩም ከለኹ ወይ ጋሻ ዓዲመ፣ it's general information እዩ። ብኡ ክትርእይዎ ኣለኩም። እንታይ እዩ ንስኻትኩም እቲ ዕዮ ገዛና ምግባር፣ ከምቲ ኤደን ሜንሽን ንገበረቶ ኣብታ ቀዳመይቲ ነጥቢ is ኣንብቡ፣ ምፍላጥ። ፈሊጥካ ክትከይድ ከለኻ ኩሉ ግዜ it helps you ማለት እዩ። እዚኣ ቀዳመይቲ ፓርት ናይ ሪል ስቴት ዲስካሽንስ ምስ ሪል ስቴት ኤጀንት ኤደን ቀለታ ዝገበርክዋ እያ። ኮንታክት ክትገብሯ ተደሊኹም ቴሌፎን ናምበራ is 647-293-7136፣ 647-293-7136 እዩ እዚ ኮንታክት ናምበራ። ኤኒ ዲስካሽንስ ዝገበርናዮ ዌብሳይት ሊንክስ፣ ፎን ናምበርስ ኣብ ዌብሳይተይ ፖስት ክገብሮ እየ at www.inform2empower.com or comments ወይ ሕቶታት ተለኩም feel free to send me your questions or your comments, and thank you for listening. Thank you for listening to this podcast. Hope you enjoyed it.